ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ ብልጸ? ዑለማ ክጅምሩ እንከለዉ፣ ኩሎም ፉቃሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ፣ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ኣጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ፣ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ፣ ኣይግደድን እዩ ነብሱ ክሕጸብ። እንታይ ደኣ? ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ፣ ንዕኡ ድማ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣቱ ኢና። الحمد لله رب العالمين، والصلاة والسلام على رسوله الكريم، وعلى آله وصحبه وسلم تسليما كثيرا، أما بعد. ክቡራት ኣሕዋተይ፣ ክቡራት ኣሓተይ፣ ኣቐዲመ እስላማዊ ሰላምታይ ከብጽሓልኩም። ኣሰላሙ ዓለይኩም ወረሕመቱላሂ ወበረካቱ። እዚ ቅንያት እዚ ሒዝናዮ ዘለና ድሩስ ብዛዕባ ፊቕሂ ሒዝና ኣለና። ጠብዓን እቲ ፊቕሂ ካብቲ መጀመርያ እንዳዘኻኸርና ንመጽእ ኣለና ማለት እዩ። ንሱ ድማ እንታይ እዩ ኢልና፣ ብዛዕባ እቲ ተግባራዊ ዒባዳታት ዝግበር ብዛዕባኡ ደጽንዕ እንታይ ኢሎም ዑለማእ ሽም ሂቦሞ? ፊቕሂ ኢሎም ሂቦሞ። ጠብዓን ፊቕሂ ከምቲ ኣብቲ መጀመርያ ዝጠቐስናዮ እንታይ ኢልና ነርና? ፊቕህ ኣክበር ዝበሃል ኣሎ። እቲ ፊቕህ ኣክበር እንታይ እዩ? ብዛዕባ ተውሒድ፣ ብዛዕባ ናይ ረቢ ስብሓንሁ ወተዓላ ደፍልጠካ ጉዳይ ማለት እዩ። ናይ ዓቂዳ ደፍልጠካ ማለት እዩ። እቲ ካልኣይ ድማ እዚ ፊቕሂ ሒዝናዮ ዘለና እቲ ዒባዳታት ትገብረሉ ከም ሰላት፣ ከምኡ እውን ስያም፣ ከምኡ እውን ኣልሙዓመላት፣ ብዩዕ፣ ከምኡ እውን ዘካት፣ ከምኡ እውን ሓጅ፣ ከምዚ ከምዚ ዝኣምሰለ እዚ ናይ ዒባዳ፣ ተግባራዊ ዒባዳ ዝትግበር ነገር ዑለማ እንታይ ኢሎም ሽም ሂቦሞ? ፊቕሂ ኢሎም ሂቦሞ ማለት እዩ። ሕጂ እዚ ሒዝናዮ ዘለና ድሩስ ብዛዕባኡ እዩ። ጠብዓን ኣብቲ ዝሓለፈ ደርሲ ብዛዕባ እንታይ በጺሕና ነይርና? ብዛዕባ ሽሩጥ ሰላት ወሲድና። እዚ ሽሩጥ ሰላት እዚ ቁጽሪ ናቱ ጠቒስና ነይርና። ጠብዓን ኢልና ኣብቲ ካልእ ደርሲ ዝወሰድናዮ፣ እዚ ቅንያት እዚ ሒዝናዮ ዘለና ደይኮነ፣ ካልእ ቪድዮታት ተመልአ ኣሎ። ኣብኡ ተንቲንና ነዊሕ ጌርና ገሊጽናዮ ነይርና ብሓውሊላሂ ስብሓንሁ ወተዓላ። ናብኡ መልስ ኢልኩም እቲ ትንታነ ናቱ ክትረኽብዎ ትኽእሉ ኢኹም። ግን ኣብዚ ሒዝናዮ ዘለና እተን ሽሩጥ ክንደይ ክንወስድ ኢና ኢልና? ሓሙሽተ ክንወስድ ኢና ኢልና። ካብኣተን ኣብቲ ዝሓለፈ ደርሲ ክንደይ ወሲድና ነይርና? ክልተ ሓለቓ ወይ ድማ ክልተ ክፋላት ወሲድና ነይርና። ካብኣተን ክልተ ዓይነታት ካብኣተን ወሲድና ነይርና ማለት እዩ። ጠይብ፣ ሎማዓንቲ እተን ዝተረፋ ክንምልአን ኢና ብኢዝኒላሂ ስብሓንሁ ወተዓላ። ንሳተን ድማ እተን ተሪፈን ዘለዋ፣ እታ ቀዳመይቲ ወይ ድማ እታ ሳልሰይቲ ሎማዓንቲ ንወስዳ እንታይ ክትከውን እያ? እጅትናብ ኣነጃሳ። እዚ ካብቲ ሸርጥ ምን ሽሩጥ ኣሰላት እዩ። እንታይ ማለት እዩ እጅትናብ ኣነጃሳ? ሓደ ሰብ ናብ ሰላት ቀቅድሚ ምቕራቡ እንታይ ክገብር ኣለዎ? ካብ ነጃሳ ክላቐቕ ኣለዎ። እዚ ነጃሳ እዚ ድላቐቖ እዚ ሰብ እዚ ካብ ምንታይ ካብ ምንታይ እዩ? ከምቲ ኣብቲ እዋን ናይ እንታይ ክንወስድ እንከለና፣ ኣብቲ ኪታብ ጠሃራ ክንወስድ እንከለና፣ ነጃሳ ሓደ ሰብ እንድሕር ደኣ ኣብ ሰለስተ ነገራት እንድሕር ኣለዎኦ ኮይነን፣ እዚ ሰብ እዚ ንሰላት ብቑዕ ኣይኮነን ኢልና ተዛሪብና ነርና። ንሱ ድማ እንታይ እዩ? እታ ቀዳመይቲ እንተ ደኣ ኣብ ምንታይ ኮይኑ? እንተ ደኣ ኣብ ኣካል ናቱ እንድሕር ደኣ ኮይኑ። ኣብ ኣካል ነብስኻ እንድሕር ደኣ፣ ኣብ ቆርበትካ እንድሕር ደኣ ነጃሳ መጺኡካ፣ እዚ ነጃሳ እዚ እንታይ እዩ ማለት እዩ? ንሰላት ኣየብቅዓካን እዩ ማለት እዩ። ኢላ እንታይ ክትገብር ኣለካ? ንዕኡ ከተልግሶ ኣለካ፣ ንዕኡ ከተጽርዮ ኣለካ ማለት እዩ። ጠይብ፣ እዚ ቀዳማይ። እቲ ካልኣይ ድማ እንታይ ኣለና? ኣብ ክዳንካ። ኣብ ምንታይ? ኣብ ክዳንካ። ኣብ ክዳንካ እንድሕር ደኣ ነጃሳ መጺኡካ ድማ ወይ እታ ክዳን እቲኣ ክትለዓል ኣለዋ ወይ ክትለግስ ኣለዋ ካብ ኣካል ናትካ፣ ወይ እውን ንሳ እንታይ ክትገብር ኣለዋ? ክትሕጸብ ኣለዋ፣ ክትጸሪ ኣለዋ። ንሳ እንድሕር ደኣ ጸርያ እያ፣ እታ ክዳን እቲኣ ተኸዲንካ ዒባዳ ንኽትገብረሉ ንረቢ ስብሓንሁ ወተዓላ ብቑዕ ትኸውን ማለት እዩ። እዚኣ ቁጽሪ ክልተ። እታ ሳልሰይቲ ድማ እንታይ ኣላትና? ሳልሰይቲ ድማ ኣልቡቕዓ። ኣልቡቕዓ እንታይ ማለት እዩ? እቲ ቦታ ንስኻ ዒባዳ ትገብረሉ፣ እቲ መሬት ማለት እዩ። እቲ መሬት ንስኻ ዒባዳ ትገብረሉ እንድሕር ደኣ ነጃሳ ኣለዎ ኮይኑ፣ እዚ ነጃሳ እዚ እንታይ ክኸውን ኣለዎ? ክለቅቕ ኣለዎ ካብቲ ቦታ እቲ፣ ክጸሪ ኣለዎ እዚ ቦታ እዚ፣ ምእንቲ እንታይ ንኽትገብር? ምእንቲ ዒባዳ ንኽትገብር ብቑዕ ክኸውን እዚ ቦታ እዚ ማለት እዩ። ጠብዓን ዑለማ ክዛረቡ እንከለዉ እንታይ ኢሎሙና? እዚ ነጃሳ እዚ ዓይነታት ኣለዎ ኢሎሙና። ገለ ዓይነት ካብኡ ኣሎ ነቒጹ፣ ጸሓይ ወይ ድማ ንፋስ ምስ ሃረሞ ነቒጹ ተኣሰር ናቱ ኩሉ ዝኸይድ ዓይነት ኣሎ። ከም ምንታይ ማለት እዩ? ከም ሽንቲ እንድሕር ደኣ ኮይኑ፣ ዓዘኩሙላህ። እዚ ሽንቲ እዚ እንድሕር ደኣ ናብ ምንታይ ነጢቡ ማለት እዩ? ናብ መሬት እንድሕር ደኣ ነጢቡ፣ እሞ ኸኣ ጸሓይ እንድሕር ደኣ ንነዊሕ እዋን ሃሪምዎ፣ ንፋስ ንነዊሕ እዋን እንድሕር ደኣ ሃሪምዎ፣ ተኣሰር ናቱ ተማመን እንድሕር ደኣ ድጠፍእ ኮይኑ፣ እዚ ክጸሪ ይኽእል እዩ በዚ ኢሎም ዑለማ ማለት እዮም። እንድሕር ደኣ ሓድሽ ጥሉል ኣሎ ኮይኑ፣ ላ፣ ናቱ ክንጠቅስ ኢና ከመይ ጌርካ ከም ተጽርዮ። ላኪን እንድሕር ደኣ ነዊሕ ግዜ ገይሩ፣ እሞ ኸኣ እዚ ነዊሕ ግዜ ዝገበሮ ጸሓይን ንፋስን እንድሕር ደኣ ኣንቂጽዎ ንዚ ቦታ እዚ፣ እንታይ ክትገብር ኣለካ ማለት እዩ? ያዕኒ ዒባዳ ክትገብረሉ ትኽእል ኢኻ እዚ ቦታ እዚ ማለት እዩ። ጠይብ፣ ካልእ ዓይነት ድማ ነጃሳ ኣለና፣ እንታይ እዩ ማለት እዩ? ንሱ ኸኣ ዝተሓዝ ዝኾነ ነጃሳ ማለት እዩ። ያዕኒ ጁርም ዘለዎ፣ ያዕኒ ድተሓዝ ዝኾነ ክብደት ዘለዎ ነጃሳ ማለት እዩ። ንሱ ድማ ዓዘኩሙላህ ከም ምንታይ? ከም ቀልቀል ማለት እዩ። እንድሕር ደኣ ኣብቲ ቦታ እቲ ኣሎ ኮይኑ፣ እዚ ቦታ እዚ ወላ እውን ማይ እንተፍሰስካሉ፣ ወላ እውን ዝኾነ ነገር እንተገበርካሉ፣ እቲ ኣስል ነጃሳ፣ እቲ ዓይን ነጃሳ እንድሕር ደኣ ኣብኡ ኣሎ ኮይኑ፣ እንታይ ማለት እዩ? ደፍሰስካ እንተፍሰስካ ማይ ክጸሪ ኣይክእልን። ኢዘን እንታይ ማለት እዩ? ወላ እውን ጸሓይ እንተሃረመቶ ወይ ንፋስ እንተንቆጾ፣ እቲ ኣስል ነጃሳ ወይ እቲ ዓይን ነጃሳ ኣብኡ ብምህላዉ እንታይ ክትገብር ኣይትኽእልን ኢኻ? እቲ ቦታ እቲ ዒባዳ ክትገብረሉ ኣይትኽእልን ኢኻ ማለት እዩ። ጠይብ፣ ናብታ ቀዳመይቲ ሕጂ ምልስ ክንብል፣ ንሳ እንታይ እያ? እቲ ዝነቅጽ ዝኾነ ፈሳሲ እንድሕር ደኣ ኮይኑ እቲ ነጃሳ ማለት እዩ። ፈሳሲ እንድሕር ደኣ ኮይኑ እቲ ነጃሳ ብማይ ጌርካ ካብቲ ዘሎ ነጃሳ እዚ ማለት እዚ ሽንቲ እዚ እንድሕር ደኣ መሰለን ናይ 100 ሚሊ ሊትር እንድሕር ደኣ ኮይኑ እሞ ማይ እንድሕር ደኣ ኣምጺእካ እንታይ ክንምንታይ ድኸውን? ክልተ ቴኖ፣ ሰለስተ ቴኖ እንድሕር ደኣ ኣፍሲስካሉ፣ ወይ እውን ሳንኬሎ ሙሉእ ማይ እንድሕር ደኣ ኣፍሲስካሉ፣ እዚ እንታይ ክኸውን ይኽእል እዩ? እቲ ነጃሳቲ ኣብቲ ብዝሒ ናይ ማይ ስለ ዝኣቱ፣ ሽዑ እንታይ ክኸውን ይኽእል እዩ? ክጠፍእ ይኽእል እዩ። ወሊዛሊካ ኣብ እዋን ናይ ነቢ ዓለይሂ ሰላቱ ወሰላም ሓደ ሰሓቢ ሃገረሰብ እዩ ነይሩ። ኣትዩ ናብ መስጊድ ናይ ነቢ ሰለላሁ ዓለይሂ ወሰለም። እትው ኢሉ እንታይ ገይሩ? ኣብ ሓንቲ ጽግዕ ኢሉ ናብቲ መስጊድ ኣብኡ ኮፍ ኢሉ ሸይኑ ማለት እዩ። ሕጂ እቶም ሰሓባ ሰንቢዶም፣ እሞ እንታይ እዩ ዝገብር ዘሎ እዚ ሰብኣይ ኢሎም ደጎዩ ከይዶሞ ሆ ሆ ኢሎሞ ኩላቶም። ሆ ሆ ምስ በልዎ ኣነቢ ሰለላሁ ዓለይሂ ወሰለም እንታይ ይብል ማለት እዩ? ንዓኣቶም ላ ተዝሪምዎ ኢልዎም፣ ኣይትቑረጽዎ ኢልዎም። ሱብሓነላህ፣ ያዕኒ ነቢይና ሰለላሁ ዓለይሂ ወሰለም ሙዓልም ኣናስ ኣልኸይር፣ ከምኡ ዓይነት ሙዓልም የለውን ከም ነቢይ ሰለላሁ ዓለይሂ ወሰለም። ሕጂ እንታይ ኢሎሞም? ግደፍዎም፣ ኣይትቑረጽዎ። ንምንታይ? ሽንቲ እንዳሸነ እንከሎ እዚ ሰብ እዚ ኣብ መንጎ እንድሕር ደኣ ተኾሊፉ፣ ምናልባት ሕማም ናይ ዓጽረ ሽንቲ ክመጾ ይኽእል ይኸውን፣ ካልእ ካልእ ናይ ወይ ድማ እዚ መሳልክ ኣልበውልያ ሽግር ክመጾ ይኽእል ይኸውን እዚ ሰብ እዚ። ኢዘን እንታይ ገይሮሞ? ግደፍዎ ጽንሑ ኢሎሞ። ሽንቱ ምስ ወደአ እንታይ ኢሎም ነቢይ ሰለላሁ ዓለይሂ ወሰለም? ማይ ሳንኬሎ ጌርኩም ኣምጽኡ ኢሎሞም ነቢ ዓለይሂ ሰላቱ ወሰላም። ኢሎሞም፣ ኣሪቁ ዓለይሂ ደልወን ሚን ማእ ኢሎም። ሳንኬሎ ሙሉእ እንታይ ግበሩ? ማይ ኣፍስስሉ ንዚ ቦታ ኢሎም ነቢይ ሰለላሁ ዓለይሂ ወሰለም። እዚ ሰሓቢ እዚ እንታይ ይብል? ምስ ረኣዮም ነቢ ዓለይሂ ሰላቱ ወሰላም ኢሉ፣ ወለዚ ላ ኢላሃ ኢላ ሁ ኢሉ፣ ኣይሃረሙኒ፣ ኣይነሃሩኒ ኢሉ። ኣይነሃሩኒ እንታይ ማለት እዩ? ሆሆ ኣይበሉንን ኢሉ። በል እንታይ ኢሎሞ ነቢ ዓለይሂ ሰላቱ ወሰላም? ሕጽር ዝበለት ቃል እሞ ኸኣ ልስሉስ ዝኾነ ኣዘራርባ እንታይ ኢሎሞ? ያ ኣኸል ዓረብ ኢሎሞ። ኣንታ ሓወይ ዓረብ ኢሎሞ ነቢ ዓለይሂ ሰላቱ ወሰላም። ኢነ ሃዚሂ ልመሳጅድ ላ ተስሊሑ ሊሚስሊ ሃዛ ኢሎሞ። እዚ መሳጊድ እኮኒ ንኸምዚ ዝኾነ ነገር ኣይኮነን ተሰሪሑ ኢሎሞ። እንታይ ደኣ ተሰሪሑሉ ዘሎ? ሊተስቢሕ ወተህሊል ወኣሰላ ሊላህ ስብሓንሁ ወተዓላ፣ ንኽስገደሉ ንረቢ ስብሓንሁ ወተዓላ እዩ እዚ ቦታ እዚ ተነዲቑ ዘሎ ኢሎሞ። ፈንታይ ይብል እዚ ሰሓቢ እዚ? እንታይ ኢሉ? ኢሉ፣ ኣላሁመ ኣርሐምኒ ወሙሐመደ ወላ ተርሐም መዓና ኣሓዳ ኢሉ። ንዓይን ንመሓመድን ሰለላሁ ዓለይሂ ወሰለም ረሓመና፣ እቲ ራሕማ ናትካ፣ እቲ ርህራሀ ናትካ ኣውርደልና፣ ንኻልእ ግን ካባይን ካብኡን ሓሊፍካ ንኻልእ ኣይትርሓሞም ኢሉ እዚ ሰብ እዚ ማለት እዩ። ዳሕራይ እንታይ ኢሎሞ ነቢ ዓለይሂ ሰላቱ ወሰላም? ለቀድ ضየቅተ ዋሲዐን፣ እቲ ገፊሕ ነገርሲ ኣጽቢብካዮ ኢሎሞ ነቢ ሰለላሁ ዓለይሂ ወሰለም። ኢዘን ካብዚ እንታይ ኢና ንወስድ ማለት እዩ? እዚ ቦታ እዚ ሽንቲ ዝሸነሉ እዚ ሰብ እዚ እንታይ ገይሮም ማለት እዮም? ኣነቢይ ሰለላሁ ዐለይሂ ወሰለም ሳንኬሎ ጌርኩም ማይ ኣምፅኡ ኢሎሞም፣ ብሳንኬሎ ገይሮም ምስ ኣፍሰስሉ እንታይ ኮይኑ? እቲ ቦታ እቲ ያኒ ኸላስ ጣህር ኮይኑ ክስገደሉ ይኽእል እዩ ማለት እዩ። ኢዘን እንድሕር ደኣ እቲ ነጃሳ ፈሳሲ ነገር እንድሕር ደኣ ኮይኑ ካብኡ ንላዕሊ ማይ ጌርካ ከተፅርዮ ትኽእል ኢኻ። ወይ እውን ፀሓይን ንፋስን እንድሕር ደኣ ንነዊሕ ግዜ እንድሕር ደኣ ኣንቂፅዎ፣ ተኣሰር ናቱ እንድሕር ደኣ ኣልጊስዎ፣ እዚ ቦታ እዚ ጣህር ክኸውን ይኽእል፣ ክስገደሉ ይኽእል እዩ ማለት እዩ። ላኪን ኣብ ኣካልካ እንድሕር ደኣ መፂኡ ክሕፀብ ኣለዎ። ንምንታይ? ኣብ ኣካልካ እንታይ ስለ ዘለዎ? ኣካል ናይ ወዲ ሰብ ረጥብ ስለ ዝኾነ። እንታይ ስለ ዝኾነ? ያኒ ትርኩስ ስለ ዝኾነ። እቲ ትርካሰ ድማ እንታይ ማለት እዩ? ምስቲ ረሃፅ ናትካ፣ ምስቲ ዘለካ ናትካ ናይ ኣካልካ ረሃፅን ማይን ምስኡ ተሓዋዊሱ ዝያዳ እንታይ ስለ ዝኸውን ማለት እዩ? ነጃሳ ስለ ዝኸውን ክሕፀብ ኣለዎ እቲ ቦታ እቲ ማለት እዩ። ጠይብ፣ ኣማ እታ ካልኣይቲ ነጃሳ እቲ ዝበልናዮ ዓይን ነጃሳ ከም ቀልቀል እንድሕር ደኣ ኮይኑ፣ እዚ እንታይ ክኸውን ኣለዎ? እዚ ጠቕላላ ንሱ ኣወለን ተሓግሒጉ ክለዓል ኣለዎ ካብቲ ቦታ እቲ። ምስ ተለዓለ ኣሰር ናቱ ርጡባ ማይ እንድሕር ደኣ ኣለዎ ኮይኑ፣ እቲ ዝተረፈ ጥለት ናይ ማይ ናቱ ብማይ ጌርካ ወይ ድማ ፀሓይን ንፋስን እንድሕር ደኣ ንነዊሕ ግዜ ከይተጠቀምካሉ ደንቅጾ እንድሕር ደኣ ኮይኑ፣ ብኡ ከምኡ ጣህር ይኸውን። ንሽዑ ክትጥቀመሉ እንድሕር ደኣ ኮንካ ግን እንታይ ክትገብር ኣለካ? ያኒ ከተፅርዮ ወይ ድማ ንዕኡ ኣልዒልካ ማይን ገለን ጌርካ ከተፅርዮ ይግብኣካ ማለት እዩ። ጠብዓን ኣሕዋተይ፣ እንታይ ተንቢህ ክንህብ ይግብኣና? እዚ ኣብ ኣካል ወይ ድማ ኣብ ክዳውንቲ ዝመጽእ ነጃሳ እዚ ብጣዕሚ ክንጥንቀቐሉ ይግብኣና። ንምንታይ? ነቢይ ሰለላሁ ዐለይሂ ወሰለም ሓደ ግዜ እንዳኸዱ እንከለዉ ኣብ ቀብሪ እንታይ ሰሚዖም? እዞም ሰብ ቀብሪ እዚኣቶም ኣብኡ ኣትዮም ዘለዉ ክዕዘቡ ሰሚዖም። ዳሕራይ እንታይ ኢሎም ኣነቢ ዓለይሂ ሰላቱ ወሰላም? እንታይ ኣምጽኡለይ ኢሎም? ቆጽሊ ኣምጽኡለይ ኢሎም ኣነቢ ሰለላሁ ዐለይሂ ወሰለም። ትርክስቲ ቆጽሊ ኣምጽኡለይ ኢሎም። ኣምጺኦም እዛ ፈሲላ ናይ ምንታይ ማለት እዩ? ናይ ቆጽሊ ኣብ ምንታይ ገይሮማ? ኣብቲ ቀብሪ ከምዚ ገይሮም ተኺሎማ ኣነቢ ሰለላሁ ዐለይሂ ወሰለም። ዳሕራይ እንቶም ሰሓባ እንታይ ኢሎሞም? እዞም ሰባት እዚኣቶም እኮኒ ይዕዘቡ እዮም ደለዉ ኣብ ቀብሪ ኢሎም። ኣማ ኣሓድሁማ ኢሎም፣ ሓደ ካብዞም ቀብሪ እዚኣቶም ዝገበርኩሎም እኮኒ ኢሎም፣ እዚ ቆጽሊ እዚ ዝገበርኩሉ እንታይ ይገብር ነይሩ ኢሎም? እዚ ካነ የምሺ በይነ ናሲ ብነሚማ ኢሎም። እዚ መጣቆሲ እዩ ነይሩ ኢሎም። ንዚ የባእስ፣ ንዚ የባእስ፣ ካብዚ ዘረባ የምጽእ፣ ንዚ የላኽዕ፣ ከምዚ ነይሩ። ስለዚ እዚ ጉዳይ እዚ እንታይ ገይርዎ? እዚ ሰብ እዚ ኣብ ቀብር ናቱ ዓዛብ ኣውሪድሉ ረቡና ስብሓነሁ ወተዓላ። ነስኣሉላህ ሰላማ ወልዓፊያ። ወኣማ ታኒ ኢሎም፣ ኣማ እቲ ካልኣይ ኢሎም፣ እቲ ካልኣይ ማ ካነ የስተንዚሁ ሚን በውሊሂ ኢሎም። ያ ኣላህ፣ ከቢድ ነገር እዩ እዚ። እንታይ ኣይነበረን ማለት እዩ? ያኒ ካብ ሽንቲ ናቱሲ ኣይጸርይን ነይሩ እዚ ሰብ እዚ ኢሎም ማለት እዩ። ኢዘን እዚ ነገር እዚ እንታይ እዩ ማለት እዩ? ሓደ ካብቲ ኣስባብ ናይ ምንታይ እዩ? ናይ ዓዛብ ኣልቀብር እዩ ማለት እዩ። ሓደ ሰብ እንድሕር ደኣ ገለ ሰባት ኣለዉ ደው ኢሎም ድሸኑ። ሕጂ ጠጠው ኢልካ ምሻን ኣይኮነን እቲ ጸገም ዘሎ። እንታይ ደኣ እቲ ሽንቲ ናቶም ናብ ምንታይ ይነጥብ? ናብ ክዳውንቲ ናቶም ይነጥብ። ከም ዘይነጥብ እንድሕር ደኣ ትፈልጥ ኮንካ ሽግር የብሉን ደው ኢልካ ክትሸይን ወላ ኮፍ ኢልካ ክትሸይን። እቲ ጸገም ኣብ ምንታይ እዩ ደሎ? እንዳተናጣጠበ ናብቲ ክዳውንትኻ እንድሕር ደኣ እቲ ነጃሳ ናብኡ ድተርፍ እንድሕር ደኣ ኮይኑ፣ ፈኢነ ዓመተ ዓዛብ ኣልቀብር ኢሎም ነቢ ዓለይሂ ሰላቱ ወሰላም፣ መብዛሕቲ ናይ ዓዛብ ኣልቀብር ሰበብ እኮኒ ኢሎም እንታይ እዩ? እዚ ዓደም ኣልእስትንዛህ ሚነል ቦል ኢሎም፣ ካብ ቦል ደይ ምጽራይ ኢሎምና ኣነቢይ ሰለላሁ ዐለይሂ ወሰለም። ሊዛሊክ እቲ ክዳንካ ወላ እውን ኮፍ ኢልካ ትሸይን እንተኾንካ እስትንጃ ክትገብር እንከለኻ ተጠንቂቕካ እስትንጃ ክትገብር ኣለካ። እንድሕር ደኣ እስትጅማር ክትገብር ኮንካ ተጠንቂቕካ እስትጅማር ክትገብር ኣለካ። ኣንቂጽካ ክትስእ ክትክእል ኣለካ። ማይ ጌርካ ጽቡቕ ጌርካ ተሓጺብካ ክትስእ ክትክእል ኣለካ። ናብ ምንታይ? ናብ ኣካልካ ይኹን ወይ ናብቲ ናይ ውሽጢ ክዳንካ እንታይ ከይተርፍ ምእንቲ ቦል ወይ ድማ ነጃሳ ከይተርፍ እሞኒ እንድሕር ደኣ ንሱ ተሪፉ ድማ እንታይ ከይከውን ምእንቲ ሰበብ ናይ ዓዛብ ናይ ቀብር ንዓኻ ከይኮነካ ምእንቲ ማለት እዩ። ከዛሊካ ካብቲ ነጃሳት ድማ እንታይ ኣለና ኣሕዋተይ? እዚ ደቂ ኣንስትዮ ከዛሊክ እቲ ኣሰር ናይ ምንታይ ናይ ሐይድ ይኹን ወይ ናይ ኒፋስ ይኹን እዚ እውን ብጽቡቕ ገይረን እንታይ ክገብርኦ ይግባእ? ብጽቡቕ ገይረን ድማ ከጽርየኦ ይግባእ ማለት እዩ። ጠብዓን ቦታታት ኣሎ ክስገደሉ ዘይግባእ። እዚ ቦታታት እዚ ክስገደሉ ዘይግባእ ነጃሳ ስለ ዝኾነ ኣይኮነን። እንታይ ደኣ መዘና ናይ ምንታይ ስለ ዘለዎ ማለት እዩ? መዘና ናይ ተዕዚም ስለ ዘለዎ ማለት እዩ። ኣብ መቓብር ኮንካ ምስጋድ ጠብዓን ኣይፍቀድን እዩ። ያኒ ካብቲ ከምቲ ዝበልናዮ ቦታ ነጃሳ ዘለዎ ክስገደሉ ኣይከኣልን እዩ። ከምኡ እውን ምስኡ ተተሓሒዙ ዝመጽእ እንታይ ኣለና? እዚ ቦታታት መቓብር እንድሕር ደኣ ኮይኑ፣ ሓማም እንድሕር ደኣ ኮይኑ፣ ኩሉ እዚታት እንታይ ማለት እዩ? ክስገደሉ ኣይፍቀድን እዩ ማለት እዩ። ኢዘን እዚኣ እታ ሳልሰይቲ ሸርጥ ምን ሽሩጥ እንታይ እያ ማለት እዩ? ሸርጥ ምን ሽሩጥ ኣሰላ። እዚኣ ክንጥንቀቐላ ይግብኣና። እስትንዛህ ሚነል ቦል፣ ከምኡ እውን ነጃሳ ዘበለ ኩሉ ድማ እንታይ ክንገብር ኣለና? ካብኡ ክንርሕቕ ይግብኣና ማለት እዩ። ከምቲ ዝጠቐስናዮ ቦታታት ኣሎ፣ ብሰበብ ናይ ነጃሳ ዘይኮነ፣ እንታይ ደኣ ምስኡ ተተሓሒዙ ዝመጽእ ክስገደሉ ዘይግባእ፣ ከምቲ ዝጠቐስናዮ መቓብር ኣለና። ካልእ ድማ እንታይ ኣለና? ገለ ሰብ እንታይ ኮይኑ ይጥዕሞ፣ እቲ ቦታ ሽንትን ገለን ናቶም ስለ ዘለዎም እዩ ደይስገደሉ ዝብል ሰብ ኣሎ። እሱ ኸኣ እንታይ እዩ? እቲ መዓጥን ኣልእብል ይበሃል። መዓጥን ኣልእብል እንታይ እዩ? እተን ግመል ኮፍ ድብላሉ ቦታ፣ ግመል ድዕርፋሉ ቦታ። ግመል መብዛሕትኡ ዘቐምጡሉ ሰባት ኣለዉ። ናብኡ ኣኪቦም ከምዚ ናተን ዘሪባ ማለት እዩ፣ ኣብኡ ደቐምጡለን። ኣብዚ ቦታ እዚ ኣይስገድን እዩ። ንምንታይ ኢሎም? ገለ ሰብ እንታይ ይመስሎ፣ እዚ ስለ ኣብኡ ድሸና፣ ኣብኡ ስለቲ ደገ ናተን ስለ ዘውፅኣ ከምኡ ኮይኑ ይመስሎ እቲ ገለ ሰብ። ግን ንሱ ኣይኮነን እቲ ሰበብ። እቲ ሰበብ እንታይ እዩ? እዛ እብል እዚኣ እንታይ ስለ ዝኾነት፣ ያዕኒ ኹሊቀት ምን ናር ኢሎም፣ ካብ ናር ስለ ተፈጠረት ኢሎም ነቢይ ሰለላሁ ዐለይሂ ወሰለም። ኢዘን እንታይ ማለት እዩ? እዚ ምስኡ ተተሓሒዙ ዝመፀና፣ ያዕኒ ደይስገደሉ ቦታታት እዩ። ኣማ እቲ ጠለበጊዕ ኮፍ ድብላሉ ቦታ፣ ንሱ ወላ ሓንቲ ክትሰግደሉ ትኽእል ኢኻ ማለት እዩ። ኢዘን እጅትናብ ኣነጃሳ ሸርጥ ምን ሽሩጥ ኣሰላ። ብድሕሪኡ እንታይ ኣለና? ኣራብዕ እስትቅባል ኣልቅብላ። ራብዐይቲ ሸርጢ ድማ እንታይ ኣላትና? እስትቅባል ኣልቅብላ። ሓደ ሰብ ክሰግድ እንድሕር ደኣ ኮይኑ ንቅብላ ጥራሕ እዩ ክሰግድ ዘለዎ። መጀመርያ ረቢ ስብሓንሁ ወተዓላ ናብ ምንታይ ገይሩ ነይሩ ቅብላ? ናብኡ ገጽኩም ጌርኩም። ንምንታይ? ተውሒድ ስለ ዝድለ ወይ ድማ ትእዛዝ ናይ ረቢ ስብሓንሁ ወተዓላ በዚ ጌርካ ስገድ ድበለካ ብኡ ከተኽብር ስለ ዝኾነት፣ መጀመርያ ዝሰግድሉ ዝነበሩ ኣላህ ስብሓንሁ ወተዓላ ንነቢና ዓለይሂ ሰላቱ ወሰላም ድኣዘዞም ናብ በይተል መቅድስ ነይሩ። ዳሕራይ ድሕሪ በይተል መቅድስ ነቢ ሰለላሁ ዐለይሂ ወሰለም ይትምነዩ ነይሮም እቲ ሰላት ናቶም ናብ ምንታይ ንክኸውን? ናብ ካዕባ ንክኸውን፣ ናብ ማካ፣ ኣብዛ ኣብ ካዕባ ማካ ደላ ናብኡ ገጾም ገይሮም ንክሰግዱ። ሕጂ ዝስገደሉ ዘሎ ገለገለ ሰብ ጅህሊ ናቱ እንታይ ይመስሎ? ከምዚ ንካዕባ ንሰግደላ ኮይኑ ሰብ ይመስሎ። ብፍላይ ገለገለ ዘለዉ ሰባት ደይ እስላም ዝኾኑ ሰባት እንታይ ይመስሎም? ነታ መንደቕ ናይ ካዕባ ደላ ንዓኣ ንሰግደላ እዩ ድመስሎ እቲ ገለገለ ሰብ። ላ፣ ንዓኣ ኣይኮንናን ንሰግደላ። እንታይ ደኣ እቲ ሰላት ናትናስ እንታይ ንገብር? ናብኡ ሸነኽ ንኸውን ማለት እዩ። ናብኡ ጠሚትና። ንምንታይ? ረቢ ስለ ዝኣዘዘና፣ ጎይታ ፈጣሪ ኣላህ ስብሓንሁ ወተዓላ ስለ ዝኣዘዘና ናብኡ ገጽና ጌርና ንኽንሰግድ። ድሕሪ በይተል መቅድስ ኮንካ ድስገድ ድነበረ እንታይ ገይሩ? ናብ ምንታይ ተመሊሱ ማለት እዩ? ናብ ካዕባ ወይ ድማ ናብ ማካ ጌርካ ከም ትሰግድ ተኣዚዙ ማለት እዩ። ኢዘን እስትቅባል ኣልቅብላ እንታይ እዩ? እዚ ሸርጥ ምን ሽሩጥ ኣሰላ። ሓደ ሰብ እንተ ደኣ ኣብ ማካ ኣብ ካዕባ ውሽጢ እንድሕር ደኣ ኣሎ ኮይኑ፣ ኣብቲ መስጊድ ናይ ማካ እንድሕር ደኣ ኣሎ ኮይኑ፣ እዚ ሰብ እዚ እንታይ እዩ ክገብር ዘለዎ? ዓይን፣ ያዕኒ እታ ካዕባ ንዓኣ ክርጭን ኣለዎ። ማለት እንድሕር ደኣ እዚኣ ኮይና እታ ካዕባ ናብኣ ገይሩ ክሰግድ ኣለዎ እዚ ሰብ እዚ ማለት እዩ። ገጹ ናብኣ ገይሩ ክሰግድ ኣለዎ ማለት እዩ። እዚ እንድሕር ደኣ ኣብኣ ኣሎ ኮይኑ፣ እንተ ደኣ ካብኣ ወጻኢ ኣብቲ ከተማ እንድሕር ኣሎ ኮይኑ፣ ብዝተኻኣሎ መጠን እንታይ ክገብር ኣለዎ? ናብኡ ንዓኣ ንኽረኽባ ናብኡ ገጹ ንክኸውን ክጽዕር ኣለዎ ማለት እዩ። ያዕኒ ወላ ያዕኒ 99 ካብ 100 ገለ እንተረኸበ እዚ ሽግር የብሉን፣ ኣብቲ ከተማ ስለ ዘሎ ክፈልጦ ይኽእል እዩ ማለት እዩ። እንተ እቶም ካብኣ ወጻኢ ዝኾኑ ኣብ ካልእ ከተማታት፣ ኣብ ካልእ ሃገራት ዝነብሩ ሰባት እዚኣቶም፣ እዚኦም ናቶም ኣሕካም ኣለዎም። እቲ ኣሕካም ናቶም እንታይ እዩ? ነቢይ ሰለላሁ ዐለይሂ ወሰለም እንታይ ኢሎም? በይነል መሽሪቂ ወልመግሪብ ቅብላ ኢሎም። እንታይ ማለት እዩ? ኣህለል መዲና ንጅኑብ እዮም ዝሰግዱ ነይሮም፣ ንደቡብ እዮም ዝሰግዱ ነይሮም። ንምንታይ? ማካ ናብኦም ንደቡብ ስለ ዝነበረት። ሕጂ ንደቡብ ገጾም ይሰግዱ ነይሮም። እንታይ ኢሎም ነቢ ዓለይሂ ሰላቱ ወሰላም? ኣብ መንጎ ምዕራብን ኣብ መንጎ ምስራቕን ዘሎ እዚ እንታይ እዩ? እዚ ቂብላ እዩ ኢሎም። ንምንታይ? እቲ ሰብ ልክዕ ክረኽባ ኣይክእልን ይኸውን፣ ግን እንታይ ይገብር? ይጽዕር። እዚኣ ዶ ትኸውን? ክንዲዚኣ ዶ ይረክብ? 70 ካብ 100፣ 80 ካብ 100፣ 90 ካብ 100 ዶ ይረክብ? ስለዚ እንታይ ገይሮም ማለት እዮም? እቲ ሰብ ኣብ ሽግር ንኸይወድቕ ምእንቲ ኣብ መንጎ ኣልመግሪብ ወልመሽርቅ ዘሎ እዚ ቦታ ናይ ምንታይ ገይሮሞ ማለት እዮም? ያዕኒ ናይ ቂብላ ቦታ ኢሎም ነቢይ ሰለላሁ ዐለይሂ ወሰለም። እዚ ንመን እዩ? እቶም ኣብ ማካ ደየለዉ ሰባት፣ ኣብ ካልእ ሃገራት ዘለዉ ጽዒሮም እንታይ ንኽረኽቡ ማለት እዮም? እቲ ቂብላ ንኽረኽብዎ። እንተዘይረኸብዎ ብትኽክል ኣብ መንጎ ክልቲኡ ደሎ እንታይ ክኾነሎም ይኽእል እዩ? ቂብላ ክኾነሎም ይኽእል። ጠይብ፣ እቶም ሰባት እንድሕር ደኣ ማካ ናብኦም ናብ ምዕራብ ኣላ ኮይና ኸ፣ ኣብ መንጎ ሰሜንን ኣብ ደቡብን ደሎ ንዕኦም ቂብላ ማለት እዩ። ከምቲ ዘለኻዮ ኣቕጣጫ ናትካ እንታይ ይኸውን? ኣብ መንጎ ክልተ ኣቕጣጫ ናትካ ቂብላ ይኸውን ማለት እዩ። ጠብዓን እስትቕባል ኣልቂብላ ኣብ ፈርዲ ናይ ሰላት ግድን እዩ። ሰብ እንድሕር ደኣ ፈርዲ ይሰግድ ኣሎ፣ ናብ ቂብላ ገይሩ ክሰግድ፣ እዚ ዋጅብ ሚን ዋጅብ ወይ ድማ ሸርጥ ሚን ሽሩጥ ሰላት እዩ። እዚ ድሕር ደኣ ናብ ቂብላ ዘይሰገደ፣ እዚ ሰብ እዚ እቲ ሸርጥ ስለ ዘይሓቀቖ፣ እታ ሰላት ናቱ ክትጉዳእ ትኽእል እያ። እዚ ሰብ እዚ እንድሕር ደኣ ኣብ ናፊላ ኮይኑ፣ እቲ ዝሰግዶ ዘሎ ሰላት እንድሕር ደኣ ናፊላ ኮይና፣ ሱና እንድሕር ደኣ ኮይና፣ ክሰግድ እንድሕር ደኣ ደልዩ፣ ነታ ዳባ ናቱ እንታይ ክገብር ይኽእል እዩ? ነታ መጓዓዝያ ናቱ ናብ ቂብላ ገጹ የጠምታ። ሽዑ ተክቢራ ይገብር። ተክቢረት ልእሕራም ምስ ገበረ፣ ማኪና እንድሕር ደኣ ኮይና፣ ፈረስ ተኾይኑ፣ ግመል ተኾይኑ፣ ናብ ዝኾነ ገጹ ገይሩ ሽዑ እንተኸደ፣ ኣብታ ማኪና ናቱ ኮይኑ፣ ወይ ኣብቲ ግመል ናቱ፣ ወይ ኣብቲ ፈረስ ናቱ ገይሩ እንዳሰገደ ክኸይድ ይኽእል እዩ። እንታይ ተኾይኑ እዩ እዚ? ነፍሊ እንድሕር ደኣ ኮይኑ እቲ ሰላት። ጠይብ፣ እንተ ደኣ እዚ ሰብ እዚ ኣብ ዘይክእለሉ ቦታ እንድሕር ደኣ ኮይኑ ኸ፣ እሞ ኸኣ ፈርዲ ሰላት እንድሕር ደኣ መጺእዎ ኸ፣ ማለት ኣብ ጠያራ እንድሕር ደኣ ተሰቒሉ፣ ኣብ ኣየር እንድሕር ደኣ ተሰቒሉ፣ ወይ ማኪና፣ እዚ በዓል ማኪና እዚ ኣብ መገሻ እንዳኸደ እንከሎ ደየውርዶ እንድሕር ደኣ ኮይኑ፣ ዘሸግሮ እንድሕር ደኣ ኮይኑ፣ ከምቲ ዘለዎ ኮይኑ ክሰግድ እዚ ሰብ እዚ ይኽእል እዩ ማለት እዩ። እዚ ጠብዓን ካብቲ እንታይ እዩ ማለት እዩ? ካብቲ ኣሕካም ናይ ምንታይ? ናይ እስትቕባል ኣልቂብላ። ኣማ እንዳፈለጠ ሓደ ሰብ እንድሕር ደኣ እዛ ቂብላ እዚኣ እንዳፈለጣ እንከሎ ንዓኣ ገዲፉ እንድሕር ደኣ ናብ ካልእ ገይሩ እንተ ደኣ ድሰግድ ኮይኑ፣ እዚ ሰብ እዚ እታ ሰላት ናቱ እንታይ ክትከውን ትኽእል እያ ማለት እዩ? ክትባላሸው ትኽእል እያ ማለት እዩ። እታ ሰላት ናቱ ክትባላሸው ትኽእል እያ። ረቢ ስብሓነሁ ወተዓላ ሙምኪን እዛ ሰላትካ ኣይቅበለልካን። ሊዛሊክ እንታይ እዩ ማለት እዩ? ሕርሲ ክገብር ኣለዎ ሓደ ሰብ፣ ናብ ቂብላ ገጹ ክሰግድ ኣለዎ ማለት እዩ። ጠይብ፣ ሓደ ሰብ ገያሻይ እንድሕር ደኣ ኮይኑ እሞ ኸኣ ወሪዱ ናብ ሓደ ቦታ ክሰግድ እንድሕር ደኣ ደልዩ፣ ከመይ ገይሩ ይሰግድ? እዚ ሰብ እዚ፣ እዚ ቦታ ዘለዎ ናበይ ከም ዝኾነ ቂብላ ኣይፈልጥን እዩ። ጠብዓን ክእለት ኣለዎ እንድሕር ደኣ ኮይኑ፣ ናይ ቴክኖሎጂ ከምዚ ሕጂ ዘለናዮ ጀዋላት ይኹን ኣይባድ ይኹን ገለ ይኹን እንድሕር ኣለዎ ኮይኑ፣ ብኸምኡ ገይሩ ክሕበር እንድሕር ደኣ ክኢሉ ዝበለጸ ጽቡቕ። ካልእ እንድሕር ደኣ ናይ ወርሒ ናይ ጸሓይ ኣተኣታትዋ ኣዋጻጽኣ ኣቕጣጫ ጽቡቕ ዝፈልጥ እንድሕር ደኣ ኮይኑ፣ ይጽዕር እዚ ሰብ እዚ ንዓኣ ንኽረኽባ ብኡ ገይሩ ክሰግድ። እንድሕር ዓላማታት ናይ ሙስሊሚን እንድሕር ደኣ ረኺቡ፣ ገለ ሰባት ከምዚ እንታይ እንድሕር ደኣ ገይሮም፣ ከም ሚሕራብ ዓይነት ገይሮም ነዲቖም፣ ናብኡ ከም ዝስገድ እንድሕር ደኣ ሓበሬታ ገይሮምሉ ገዲፎምሉ ከይዶም ከኣ፣ ንዚ እውን ደሊል ክገብሮ ይኽእል፣ ብኡ ገይሩ ክሰግድ ይኽእል። እንተ ዘይክኢሉ፣ እዚ ሰብ እዚ ጽዒሩ ናብዚኣ ትኸውን ኢሉ ልቡ ዝወድቀሉ ግምት ናቱ ገይሩ ናብቲ ዝኾነ ቦታ ይሰግድ። እንዳሰገደ እንከሎ ሓደ ሰብ እንድሕር ደኣ መጺእዎ ኢልዎ፣ እዚ ትሰግደሉ ዘለኻ ቦታ ጌጋ እዩ፣ ንየማን በል፣ ንጸጋም በል እንድሕር ደኣ ኢልዎ፣ ናብቲ ዝወጅህዎ ይውጃህ፣ ሰላቱ ይቕጽል። እቲ ቀዳማይ ሰላት ዝሰገዶ ትኽክል ይኸውን ማለት እዩ። እንተ ደኣ ምስ ወደአ መጺኦም ነጊሮሞ ግን፣ እዚ ሰብ እዚ ብጻዕሪ ናቱ ስለ ዝበጽሖ፣ ወላ ናብ ጌጋ ቦታ እንድሕር ደኣ ሰጊዱ፣ እታ ሰላት ናቱ ንኽደግማ ኣይግደድን። እንታይ ደኣ እታ ሰላት ናቱ ትኽክል ትኸውን ብኢዝኒላሂ ስብሓነሁ ወተዓላ። ጠይብ፣ ካብዚ ሓሊፍና እንታይ ኣለና? ኣሸርጥ ኣልኻምስ፣ እታ ሓምሸይቲ ሸርጢ ድማ እንታይ እያ? ኣንያ። ንያ እንታይ ይብል ኣልኢማም እብን ሓጀር ረሕመቱላሂ ዓለይህ ኢሉ፣ ረቢ ስብሓነሁ ወተዓላ ሲ ዝኾነ ስራሕ እንተትክልፈና ነይሩ፣ እንተትግድደና ነይሩ፣ እሞ እቲ ስራሕ ንሰርሖ ድማ ብዘይ ንያ ስርሕዎ እንተትብለና ነይሩ ኣይምኸኣልናን ነይርና ይብል። እንታይ ኢሉ? ለው ከለፈና ኣላህ ስብሓነሁ ወተዓላ ልዓመል ብገይሪ ንያ ለማ ጡቅናሁ ኢሉ፣ ኣይምኸኣልናዮን ነይርና ኢሉ። ንምንታይ? ዝኾነ ነገር ክትሰርሕ እንከለኻ ከይነየትካ፣ ከይሓሰብካ ስለ ዘይትግበር ማለት እዩ። ኢዘን ክትሰግድ እንድሕር ደኣ መጺእካ፣ ያዕኒ ንያ ክህልወካ ኣለዎ። እታ ንያ ድማ ፍልይቲ ንያ ክትከውን ኣለዋ። ገለገለ ሰብ ክሰግድ ኢሉ ይመጽእ፣ እንታይ ከም ዝሰግድ ከይፈለጠ። ከመይ ማለት እዩ? ያዕኒ መስጅድ ይኣቱ። ሱና ዲኻ ትሰግድ ዘለኻ ወላ ተሕየተል መስጅድ? ላላ፣ ደሓን ዝኾነ ረቢ ክቕበሎ እንድዩ፣ ኣላሁ ኣክበር፣ ኣብኡ እንከሎ ይሰግድ። ላ፣ እዛ ትሰግዳ ዘለኻ ንያ ክህልወካ ኣለዎ፣ ናይ ምንታይ ትሰግዳ ከም ዘለኻ ማለት እዩ። ፍልጥቲ ውስንቲ ንያ ክትከውን ኣለዋ። ፈርዲ ተኾይና ናይ ፈርዲ ክኸውን ኣለዎ፣ ሱና ተኾይና ናይ ሱና፣ ዝኾነ ነፍሊ ተኾይኑ ናይ ዝኾነ ነፍሊ ንያ ኣብ ልቡ ክኣስር ኣለዎ፣ እታ ሰላት እቲኣ ድሰግዳ ደሎ ማለት እዩ። ጠብዓን እዛ ንያ እዚኣ እንታይ ኢሎም ዑለማ? መሓሉሃ ኣልቀልብ ኢሎም። ቦታ ናይዛ ንያ እዚኣ ኣብ ምንታይ ኢሎም? ኣብ ልቢ ኢሎም። ኣብ ልቢ እዩ والتلفظ بها بدعة ኢሎም። ብኣኣ ምዝራብ ድማ ኢሎም እንታይ እዩ? ቢድዓ እዩ። ከመይ ማለት እዩ ብኣኣ ምዝራብ? ገለገለ ሰባት ኣለዉ ክሰግዱ ኢሎም ምስ መፁ ንዛ ነብሶም ኣብ ሽግር የውድቕዋ፣ ከምቲ ዓድና ዝብልዎ ኣብ ዕላጅ የእትውዋ፣ ያዕኒ ኣብ መሸቃ የውድቕዋ። እንታይ ማለት እዩ እዚ? ክሰግድ ኢሉ ምስ መፀ ከምዚኣ ገይሩ ኢዱ ምስ ሓዘ፣ نويت لله أن أصلي فرض الظهر مع الإمام مأموم حاضرا ما عارف إيش። ሽዑ እንታይ ይገብር? ኣላሁ ኣክበር። እዚ ኩሉ ሕጂ፣ እዚ ኩሉ ጭንቂ እዚ እንታይ ኣምፅኦ? እዚ ኩሉ ዘረባ፣ እዚ ኩሉ ዕላል እንታይ ኣምፅኦ? እታ ነዊኻያ ደለኻ፣ ንስኻ ክትሰግደላ ደሊኻ ደለኻ እንታይ ምዃና ረቢ ስብሓንሁ ወተዓላ ኣብ ልብኻ ፈሊጥዋ ኣሎ። ኣብ ልብኻ እንድሕር ደኣ ኣሲርካያ፣ ዙህሪ እየ ድሰግድ ደለኹ እንድሕር ደኣ ኢልካ፣ ዓስሪ እየ ድሰግድ እንድሕር ኢልካ፣ መግሪብ፣ ኣልዕሻ፣ ፈጅሪ እየ ድሰግድ ደለኹ ኢልካ እንድሕር ደኣ ኣሲርካያ ኣብ ልብኻ፣ እዛ ሰላት እዚኣ ረቢ ስብሓንሁ ወተዓላ ፈሊጥዋ ኣሎ ካብ ልብኻ። እታ እትብላ ክትሰግድ እንከለኻ ጥራሕ እንታይ እያ? ብልብኻ ኣሲርካ ክትሰግድ ክትጅምር እንከለኻ ኣላሁ ኣክበር ኢልካ ጥራሕ ኢኻ ንሰላት ትኣቱ። እንተ ከምዚ ዝጠቐስናዮ نويت لله أن أصلي فرض الصلاة حاضرا፣ ያዕኒ ሙሳፍር ኣይኮንኩን ማለት እዩ። حاضرا أو مقيما ይብሉ፣ مأموما ገለ፣ እዚ ኩሉ እዚ ትዛረቦ ዘለኻ መትዓብ ነፍሲ እዩ። ወላ ሓንቲ፣ ያዕኒ በል ካብቲ ንምትዓብ ነፍስኻ ወላ ሓንቲ ሽግር ኣይነበሮን። ላኪን እንታይ እቲ ዝኸፍአ ነገር ወይ ድማ ዝጸገመ ነገር እንታይ እዩ ማለት እዩ? እቲ ዝጸገመ ነገር እዚ ትገብሮ ዘለኻ ሙኻልፍ ልሸሪዓ ስለ ዝኾነ ኣብ ቢድዓ ከእትወካ ስለ ዝኽእል እዩ እቲ ጉዳይ ማለት እዩ። فلذلك أخواني፣ እዚ ኩሉ እዚ ዝጠቐስናዮ እንታይ እዩ? እዚ شرط من شروط الصلاة እዩ። እንተ ደኣ ንዕኡ ከይተግበርካ እንድሕር ደኣ ናብ ሰላት ኣቲኻ፣ እታ ሰላት ናትካ እንታይ ትኸውን? ክትጉዳእ ትኽእል እያ ማለት እዩ። ናይ ሎማዓንቲ ደርስና ኣብዚ ክንውድእ ኢና። ኣብቲ ድመጽእ ደርሲ ረቢ ስብሓነሁ ወተዓላ ብሰላም ክራኽበና እንዳተተምነኹ፣ وصلى الله وسلم على نبينا محمد وعلى آله وصحبه وسلم. السلام عليكم ورحمة الله. ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ በልጸ? ዑለማ ክጅምሩ እንከለዉ ኩሎም ፉቃሃ እቲ ኪታብ ናቶም እንተ ደኣ ግንጽል ኣቢልካ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ ኣይግደድን እዩ ነብሱ ክሕጸብ። እንታይ ደኣ ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ ንዕኡ ድማ ደንብታት ገይሩሉ ረቡና። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣቱ ኢና።